ሰላም ዓለይኩም፣ ከመይ ውዒልኩም? ረቢ ካብቲ ኣኽጣእና ኣይና ዝኾነ ነገር ጌጋታት ኣብዚ ድንሰርሖ ቪድዮ ክርከብ ስለ ዝኽእል፣ ኮመንት ክትቡና ብትሕትና ንሓትት። እሞ ሎማዓንቲ ካብቶም ንቡዋ ኣንብያ ማለት እዩ ሓደ ክንገልጽ ክንፍትን ኢና። ናይ ሎሚ ርእስትና ነቢላህ ኑህ ዓለይሂ ሰላም ክኸውን ማለት እዩ። ነቢላህ ኑህ ዓለይሂ ሰላም ሓደ ካብቶም ረብል ዓለሚን ኣብ ቅዱስ ቁርኣን ዝተጠቕሱ ነቢያት ሓደ እዩ። ነቢላህ ኑህ ንዕኡ ይኹን ንረብል ዓለሚን ይኹን ረብል ዓለሚን ንጣዖት ዘምልኹ ህዝቡ ክመርሕ ካብ ዝልእኾ ሓያሎ ልኡኻት ድዩ ዝቑጸር። ኣብ ታሕቲ ከምቲ ኣብ ቅዱስ ቁርኣን ተጠቒሱ ዘሎ ምስ ኑህ ዓለይሂ ሰላም ኣብ ልዕሊኡ ዝተኣሳሰሩ ፍሉጣት ዛንታታት፣ ቅሰስ፣ ፍጻሜታት ጽማቕ ከነቕርብ ክንፍትን ኢና ማለት እዩ። ኑህ ዓለይሂ ሰላም። ኑህ ዓለይሂ ሰላም ንህዝቡ ንረብል ዓለሚን ጥራሕ ከምልኹ፣ ኣምልኾ ጣዖት ክገድፉ ጻውዒቱ ጀመረ፣ ክጽውዕ ጀመረ። ንኣዝዩ ነዊሕ ዝኾነ ግዜ ጻውዒት ቀጸለ። ከምቲ ኣብ ቁርኣን ኣብ ሱረት ኣልዓንከቡት ተጠቒሱ ዘሎ ማለት እዩ። ን1000 ዓመት ኣጉዲሉ 50 ዓመት ኣብ መንጎኦም ጸንሐ። ኣብቲ ሱረት ኣልዓንከቡት ምዕራፍ 14 ዝበልጾ ማለት እዩ። ህዝቢ ኑሕ ግን ደረቕ ብምንባሩ ጻውዒቱ ነጺጉ ንዕኡ ነቶም ምስኡ ዝኣምኑን የላግጸሎም ነበረ። ረብል ዓለሚን ንኑህ ዓለይሂ ሰላም መርከብ ንኽሰርሕ ኣዘዞ። ከምኡ እውን ውሑሳት ሰባትን እንስሳታን ምስኡ ዝጸዓኑ ዓባይ መርከብ ክሰርሕ ኣዘዞ። ቁርኣን ነዚ ጉዳይ እዚ ኣብ ሱረት ኣልሁድ ጠቒስዎ ኣሎ። ብዓይነትን ብግልጽና ድማ ታቦት ሰርሑ። ብዛዕባ እታ ዓባይ መርከብ ማለት እዩ። ብዛዕባ እቶም ዝበደሉ ድማ ብርግጽ ጅዝያኦም ክረኽቡ እዮም ይብል ኣብ ሱረት ኣልሁድ ምዕራፍ 37። ኑሕ ዓለይሂ ሰላም ይኹን ነታ መርከብ ምስራሕ ምስ ወደአ ንረብል ዓሚል ማይ ኣይሂ ክጅምር ኣዘዞ። ካብ ሰማይ ብርቱዕ ዝናብ ክዘንብ ጀመረ። ማይ ድማ ካብ መሬት ተጓየየ ንኹሉ ኣብ ባሕሪ ከጥሕሎ። ኑሕ ዓለይሂ ሰላም ንዕኡ ይኹን እቶም ምስኡ ዝኣምኑ ድማ ናብታ መርከብ ተሰቒሎም። እቶም ካፍሪን ማለት እዩ ድማ ኣብ ማይ ጥሒልዎም ማለት እዩ። ኣብ ቅዱስ ቁርኣን ነዚ ፍጻመ እዚ ኣብ ሓያሎ ሱራታት ተጠቒሱ ኣሎ። ንኣብነት ሱረት ኣልሁድ ብዛዕባኡ ይጠቅስ ማለት እዩ። ስለዚ ኣፍ ደገ ሰማይ ብዝፈሰሰ ማይ ከፊትና ኣብ ምድሪ ዓይኒ ማይ ከም ዝፈሰሰ ጌርና። ስለዚ እቲ ማይ ኣብ ዝተመደበ ነገር ተረኻኺብና ኣብ ሓደ ጽላልን ኣዕኑዱን ተሰኪምናዮ። ኣልቀመር ምዕራፍ 11 ምዕራፍ 13 ማለት እዩ። ኣብ መወዳእታ ውሕጅ እቲ ማይ ኣይሂ እንተወሰነ እዋን ምስ ቀጸለ፣ ረብል ዓለሚን ነቲ ማይ ደው ክብል ኣዘዘ። እታ መርከብ ድማ ኣብ ክረን ዩዲ ሰፈረት። ቁርኣን ነዛ ፍጻሜ ኣብ ሱረት ኣልሁድ ጠቒስዎ ኣሎ ማለት እዩ። ኦ ረብል ዓለሚን፣ ምድሪ ማይን ውሕጥ ኣበሎ፣ ውሕጥ፣ ኦ ሰማይ ድማ ኣልዓል ተባህለ። ኦ ምድረ ድማ ማይካ ውሕጥ፣ ኦ ሰማይ ድማ ኣልዓለ ተባህለ። ዘይፍትሓውያን ሰባት ማለት እዩ። ሱረት ኣልሁድ ምዕራፍ 44። ቅድመ ኑሕ ንወዱ። ኣብ እግዚኣብሔር ማይ ኣይሂ ኖህ ሰላም ንዕኡ ነቲ ኣብ መለከቱ ዘይኣመነ ወዲ ከድሕን ፈቲኑ ኑሕ ኣብታ መርከብ ተሰቒሉ ብህይወት ከተርፍ ዓደሞ። እቲ ወዲ ግን ኣብዩ ኣብ መርገጹ ኣጽኒዑ ምስቶም ዘይኣመንቲ ጥሒሉ። እዚ ኣብ ሱረት ኣልሁድ ተጠቒሱ ኣሎ። ኑሕ ድማ ንወዱ ጸዊዑ ኣብ ጽምው ዝበለ ቦታ ነበረ። ኦ ወደይ፣ ምሳና ጥሒልካ ምስ ኩፋራት ኣይትኹን። ምሳና ተዋሒጥካ ምስ ኩፋራት ኣይትኹን። ንዓይ ካብ ማይ፣ ንዓ ካብ ማይ ይብሎ ማለት እዩ። ኣብ ምዕራፍ 43 ዝብል እዩ። ዓለይሂ ሰላም ብዙሕ ኢና ንምሃር። ታሪኽ ኑሕ ሰላም ኣብ ልዕሊኡ ይኹን ኣብ ረብል ዓለሚን መጽዋዕ ትዕግስትን ቅንዕናን ካብ ዝምህር ጎሊህ ዝረአ ዛንታታት ሳዕን ሳዕቤናታቱን ዘይምእማን ትሪን ዘዘኻኽረና እዩ። እቲ ዛንታ ወይ ከዓ እቲ ቅሰስ ረብል ዓለሚን ኣብ ልዕሊ ኣመንቲ ኣብ ልዕሊኦም ዘመዝገቦ ዓወት ብእምነት ተኣዛዝነት እንተዘይኮይኑ ካብ መቕጻዕቲ ረብል ዓለሚን መዕቆቢ ወይ ድማ መድሓኒ ከም ዘየለ ዘርኢ እዩ። እዚ ድማ ዛንታ ኑሕ ዓለይሂ ሰላም የብቅዕ ማለት እዩ። ኣብ ካልእ መደብ ስጋብ ንራኸብ ረቢ ብሰላም የዋጅሀና። ሰላሙ ዓለይኩም ወረሕመቱላህ ወበረካቱ።